ሰሚካ ሃረመይ ኩሉ በጠንጮ ሃረመይ ሃረሚ ናትሉ ሃረመይ ፍጡር ብላህጁ ገበና ንበሎስ ደይበሉ ዶ ኮይኖም ግራት ብራሃትካ ክጸግብ ኣብ ማዕዶ ሃረመ። ሰራዊት እዩ ካብ ህዝቢ ዝወፅእ እምበር ህዝቢ ይኮነን ካብ ሰራዊት ዝወፅእ። መን እዮም ተቃወምቲ ንዓኻ? ንምንታይ ኤርትራዊ ዕወት መስለካ? ሕጂ ክኹሪ ኢልካ ንኹሉ ፍትኑ እሞ ኩሉ ምስ ኣበዮም ናባኻ እዮም ዝመፁ። ኣታ ወዲ ከምዚ፣ እታ ከምዚ፣ ከምዚ። ንዓኻ ሕጂ ኩሉ ሓበሬታታት ናይ ነብስኻ ቡኻ። ኣታ ሓፂር፣ ኣታ ነዊሕ፣ ኣታ ሸሊሕ፣ ኩሎም። ከምዚ ኣብ መንጎ እናገጠምካስ ሽዑ ዝነደርካ ኮይኑ ዝስምዓኒ ንዓይ። ኣነ ከዓ ክእገድ ኣለኒ፣ ሪፖርት ክገብሩለይ ኣለዎም፣ ከልግስ ኣለኒ። ዘዝበቆለ ብወንጭፍ ክወድቕ ኣለዎ፣ ኤርትራዊ ጥራይ ይኹን። ሓደ ፖሊስ ኣብዛ ገዛ እዚኣ ሰረቕቲ ኣለዉ ይብል። ስጋብ ዝወፁ ፍታፊት ገዛ ሰሪሑ ይኮነን ዝፅበዮም። ንሰራዊት ሻዕብያ ኣራዊት ሻዕብያ ዝብል ሽም ሂብካ ኣብ ሶሻል ሚድያ ዘመተ ተጀሚሩ። ኣብቲ ጥበባዊ ትሕዝቶ ዘይኮነስ ንውልቅኻ ትፀርፍኻ ኣለዉ። ቁጣር ደንፀርፅር። ኣቲ እቲ ቀለም ሒዙ ነፂ ደኣ እዩ ክልምፆ ከፅርያ ዘለዎ እምበር ኣብ ደገ ኮይኑ ይኮነን ድግጭባ ነታ ገዛ። ዕውር ዘመን ዝተኸፍተ ዓይኑ። ለብለብ ረሪ ለምለማ ሸኑር ሳንተገሪዩ ለብለብ ረሪ ለምለማ ሸኑር ሳንተገሪዩ እንከሳታ መንተ ቻምት መንተስንል ኣርዋሕና። ንኪ ይኒ ደረር ስግናም ብና ሰለፍ ሰልፋይ፣ ኤሪትሪያ ሜድያ ኔትወርኪት ገሪኹ ድክ ሓመደኩን ኒድ ደንቢ፣ ክማና ኣኒድ፣ ንክነት እርሶም ባኹ ኣወል ስዒድ ሪ ክማናታት ኒ ላሕሚ ውዲ ከማሕበርሊ ንደኩሰው ንሽቕዲ፣ ያኹልግን ኣወል ስዒድ እኒ ስኩሰው ክማነ ነሌንገ እመረ ነበክሊ ገሪኹ ድክነየ ደውዲ ከማሕበርሲ፣ ናውሪና ርእርሲ ሰውዲ ኒ ሰነኮዶ፣ ደንቢረ ዲ ጃብረ ዲ ቅብሊስሮ ሽኽሪስሮ ይነውሪና ርእከ ማሕበሩኽሊ ርትርዩን ሰና ቋልኑን ጉስክል ገሪኹ ድክነየ ደኹንሽቀ ደኩሱኽ፣ የንተግናን ይገፍት። ኒ ሰነኮዶ ኣወል ስዒድ፣ ኣዋሃበ ስኩስኹን ሎም፣ ንስኩሱን ጉስክ እንክማነና ውሰ ኣዋሃበ ስኩስኹን እከ ማሕበር ልይነ ኣክነን፣ ገሪኹ ድክ እንከልሳኹ ደርብድ፣ ይነ ታሪኽ ድኣኺን፣ ይነ ሓጠር ድኣኺን፣ ይና ክማነ፣ ይና ዓዳት ወርኮዶ፣ ይና ጅዋ፣ ጨሮት፣ ይነ እከ ማሕበሩ ኹረ ተኩኑ እርጉን ኹን ይነ ከውጃበር ድን ኪሩዲ እማ ይና ዱለቲር፣ ክማን ኢልኮዶ ውራ ናይ ዋንቲሮ ንህምባ ኾንሉ ኔስ ቋሊሳ ኹሊ ገሪኹ ድክነየ ደኹንሽቀ እሲኹ የኩን ኣን ይገፍት። ኒሰነን ሻሎት ሊ ውረ ያኹንሽቀ ደኩስኹን ያኾ፣ መኸሊል ኣከንኮዶ፣ ሻሎት ሊ ገሪኹ ድክ፣ በህሰኽ ንሽቃ ደኩስኹ የኩን ውረድ፣ ይነ ታሪኽ፣ ይነ ክማና፣ ይነ ሓጠር፣ እን ይነ ግናቲ ተል ደክሮ፣ እሴኹ ናይ ስኽር ገሪኹ ድክ ነየዳ ኹዲ፣ ሓጠር ክንሳ ኹዲ መገለይ እዶ እንትኹ የኩንሉ፣ ነመገለይ ኒስኮዶ ካረምዲ፣ ድያዳ ነለየ ኣመሪል ከደመውሰና፣ ናሰና ገሪኹ ኪደውዲ፣ ናለ ሽኻር ተውዲ ንሽቕ እዶ ስኩርዶ እከ ማሕበርሊ፣ ገሪኹ ድክ ጨበረ ኩንሉ፣ ንሰበትድ ኣወል ኒ ዕያልዲ፣ ኒትየው እንከሉት ናወርክ ስነ ጥበባውያን ዲት ኪደ ሓዲስ ኣመረ የኩን፣ ኒሰነኮዶ፣ ሓይልታት ምክልኻል እርትርዩሲ ኪደ ሓዲስ ኣመረ የኩንሎም፣ ናትክ እርትርዩን ጅወ ድበረዲትል ረርስና ኽርሲ ኮረ ድበረዲትል የገን፣ ኪደ ሓዲስ ኣመረ የኩን፣ ኪደ ሓዲስ ኣመረ ናትክሲ። ሃረመይ ፍሽኽታኻ ጽራ ሰማይ ኮይኑ፣ ሃረመይ ዕውር ዘመን ምስ ተኸፍተ ዓይኑ። ጽቡቕ ኣለና። ኤርትራ ሓሊፍላ፣ ስግር ተፈትሐ፣ ገለ ዝብሉ ዓይነት ግጥምታት ኣለዉ ወይ ደርፍታት ኣለዉ። ናትካ ብኣንጻሩ፣ ሕማቕ ኣለኻ ዝበለካ፣ እወ ሕማቕ ኣለኹ፣ ሃገር ምእንተን ክጥዕብ ኣሎ። ሃገር ኣብ ዝባን ውጹዕ ጾራ ኣጽሕያ። ካበይ መጺኡ እዚ ትብዓት እዚ? ኣነ ኣይሰማዕኹን ናይ ካልኦት ገጠምቲ ከምዚ። ኲናት ዶ ጥዑም እዩ ዳ? ብሉጻት እንዳ ኣሎ ድወስድ? ብሉጽ ድዩ ደኣ ኲናት? ኲናት እኮ እዩ ኣጋጢሙና ንዓና። ጽቡቕ ድዩ ደኣ ኲናት? ጽቡቓት እኮ እዩ ዝወስድ። We know that። ከመይ ኣይጽሕፈሉን ኣነ? ጽቡቓት ድምንጥል ኲናትሲ ጽቡቕ ኣይኮነን እንደ ይብሎ። ከመይ ገይረ ኣነ ጽቡቕ ኣለኹ? ኣብ ውግእ ዶ ጽቡቕ ኣለኹ በሃል? ጽቡቕ ኣይኮነን። 60 ዓመት ተቓሊስና፣ 60 ዓመት ጽቡቕ ኣይሓለፍናዮን። ራይት? ዛንታና ዛንታ መኸተን ኲናትን እዩ። እቲ ኣብታ ሃራፊ ቦታ ዋና ባሕሪ ምዃን ውግእ እዩ ትርጉም ኢለ ነይረ ኣነ ብሓንቲ ስራሕ። ኲናት እዩ ትርጉም። ባሕርኻ ክትሕሉ ኣለካ። ዋላ ሰላም ኮይኑ እኳ እየ ዝብለካ ዘለኹ። ራይት? ዶብካ ክትሕሉ ኣለካ። ትረፍ ከምዚ ዓይነት ጸቢቕካ ኢሉ ዝኹሪ ጸላኢ ኣጥሪኻሲ፣ ጽብቕቲ ሃገር እንድሕር ሒዝካ ተጻባኢ ኣይገድፈካን እዩ። ሓንቲ ኮመንት ዘንበብክዋ ኣላ፣ ክትምልሰላ ስለ ዘለካ፣ ንዓይ ስምዒተይ ኣይኮነን። መቀራረብቲ፣ መፋቐርቲ ይኮኑን ግጥምታቱ፣ መሳወርቲ እዮም ትብል። ገለ እባ መልሰላ። እሱ እዩ ሕጂ። ከማ ኮመንት ርእየ ነይረ። እሱ እዩ ሕጂ። ኣካል፣ እዚ ሕጂ ካብቶም ዝተፈጉ እዩ። ካብቶም እታ መድፍዕ ትምልከቶም ወይ እታ ሞርታር ትምልከቶም እዩ። ካብቲ ቦታ እኮ እየን ድምለሳተን መልሲ። እየን ድፍትንወን፣ ተን ድፍትንወን እንታይ እየን መስለካ? ክነግረካ እየ ሕጂ ኣማኑኤል። ኤርትራውያን ኣሕዋተይ ኣቱም ሽኮራት ኢልካ ኣብ ፌስቡክ ለጥፍ። ኣብታ ታሕቲ ኣታ ሓሳዊ ንመን ኢኻ ልዕል ኣቢልካ ኢሉ ድጽሕፍ ኣሎ። እሳ ስርሑ ብኣይ ድኽፈል ደሞዝ። ትርዳእ ኣለኻ? ነታ ጽብቕቲ ናይ ብሓቂ ኢኻ እኮ ንስኻ። ከመይ ሓዲርኩም ኣቱም ሽኮራት ኢልካስ ለጥፍ እብለካ ኣለኹ ኣማኑኤል። ሓሳዊ ኣልዕል ኣቢልካ ገለ ክብል እዩ ኣብ ሓደ ሸነኽ ናይ ዓለም ኮይኑ። ሕጂ እዚ እሳ ስርሑ እንታይ ኣመስለካ? ነገራት መታቲሮም ቆሪጾም ሕማቕ ክገብርዎ ኣለዎም። ተረዲእካ? ዓስኪሮም ኣለዉ። ከም ዝረስሓት ናይ ሽንፍላ ፈንቂቕካ ኢኻ ተጽርዮም ነዚኦም። ኣብቲ ውሽጢ ኮይኖም ሕጂ እንታይ እዮም ዝገብሩ መስለካ? ጽቡቕ ከይዝረብ፣ ጽቡቕ ከይበሃል፣ ኣነ ንስኻን ጽቡቕ ዕላል ንኸይነዕልል ኣብዚ ማእኸል ኮይኖም ዝሰብርዎ ኣለዉ። ሕራይ፣ ኣነ ንስኻን እኮ ኣማኑኤል በርሀን ኣወል ስዒድን ኢና። ብኣቶም እኮ ጌጋ እዩ እዚ ኮፍ ኢልናዮ ዘለና ኣነ ንስኻን። ውግእ እኮ እዩ ዝግብኣና። ፐርኬ ኣስላማይን ክስታናይን ኢና ያ። ሕራይ፣ ብኦኦም ጌጋ እዩ። ምሽ ጽቡቕ ተኸዲንካ ኣለኻ፣ ጽቡቕ ኣለና ክልቴና። ረዲእካ ኣሎ። ብኣቶም እኮ ሓጢኣት እዩ። ንሕና እኮ ኤርትራውያን ስለ ዝኾንና እዩ እዚ መልሲ እዩ። ኣይፈትውዋን እዮም ነዚኣ ሕጂ። እዚኣ ኣነ ንስኻን ዘለናያ ግን ንዓኣቶም ዓባይ ጽፍዒት እያ። ክልተ ለይቲ ደቂሱ ኣሎ ሕጂ እቲ ከምኡ ስርሑ። ዲካ ዓመታቱ ከዓ ኣይከፍልዎን እዮም። ፐርኪ ሓደ ኮይንና። ከደ እዚኦም ፋሕ ደ የበልካዮም እንታይ መሲልና ክንከፍለካ እዮም ክብልዎ። እሱ ፋሕ ከብለና ኣለዎ ማንኤል። ርዲእካ ኣሎ። እዚ ስርሑ እዩ። ከምኡ እዮም ወፊሮም ዘመተ ከምኡ እዩ። ከም ደይርድኣና እዮም ክገብሩና ደደልዩ ዘለዉ እምበር ርድኣና እኮ ኣሎ። ርዲእካ ኣሎ። ሕጂ ኣነ ኸዓ ኩሉ ሻዕ ዝጸቕጠላ ኸዓ እዚኣ ተቃዋማይ ዝበሃል ናይ ሓሳብ ወይ ናይ ፕሮግራም ፍልልይ ዘለዎ ኤርትራዊ እዩ ደኣ ደለና እምበር ተናኻሳይ ተተፋናናይ የብልናን። ኣነ ሓንቲ ኤርትራዊት ኣደ ኣላ በቃ ጽብቕቲ ኣደ ኖ። ሕጂ እዛ ኣደ እዚኣ እዛ ወላዲት እዚኣ ድሕሪ ተባኢስና ተዓርቀና ተተሓቋቑፈና ኖ ከግፍሑልና ጋግ ይኣ ከማንኤል እንድሕር ንኻልኦት ኣጋግዮም ነይሮም ንሕና ደይነእርሞ። ኣርቲስት ካብዚ ሓሊፉ እንታይ ዶ ገብር? ኣብ እምነትካን ፍልስፍናኻን እንድየ ጸኒሐ ኣብቲ ጥበባዊ ክስታይ መጻኹን ኩሎም ግጥምታትካ ብዓወት ንሓፋሽ እዮም ዝውድኡ። ሓደ ሰብ እንታይ ኢሉንስ እዛ ዓወት ንሓፋሽ ከምዚ ወዲኤ ኣለኹ ማለት እየ ዝጥቀመላ ነይረ። ኣብ ገሊኡ እንዳ ባር በሎ እንዳ ሻሂ በሎስ ክቡራት ዓማዊልና ሸቓቕ ተባላሽዩ ኣሎ ዓወት ንሓፋሽ ኢሎም ጽሑፍ እዮም። ከምዚ ወዲኤ ኣለኹ ንምባል ኣብ ናይ ኣወል ምስ ተደጋገመትንስ ርእሲ ኩሎም ጭርሖታት ምዃና ጽቡቕ ገይረ ኣስተብሂለላ ኢልኒ። ብኸመይ ኢኻ? ዓወት ንሓፋሽ እንታይ ኣምስለካ ኣማኑኤል? ኣብ ቅድመይ ሕጂ ኣነ ምሳኻ ብፍላይ ሲ ስለ ትፈልጠኒ እየ ክነግረካ ሕጂ ኣማኑኤል። ክሕሱስ ኣይክእልን እየ። ኣብ ቅድመይ ሓፋሽ ጥራይ እዩ ዘሎ ኣማኑኤል። I know. That's why እየ ደይሕሱ። ስለ ዘይትሕስወኒ እየ እኮ ደይሕሱ። ኣብ ቅድመይ ሓፋሽ ጥራይ ዘሎ ኣማኑኤል። ደስ ዝብል ኤርትራዊ ሓፋሽ እዩ ዘሎ ንዓይ ኣብ ቅድመይ። ሕራይ እሱ እዩ ናተይ እናተራእየኒ እየ ዝጽሕፍ። ክጥዕሞ ኣለዎ ህዝበይ፣ ክጥዕሞ ኣለዎ ኢለ ዝጽሕፍ። ሕራይ እዚ ህዝቢ እዚ ሞዴለይ ድማ ኸውን ኣብ ቅድመይ ስለ ዘሎ ንዑ እሱ እንዳተራእየኒ ጥራይ እየ ዝሰርሕ። እዚ ሓፋሽ እዚ ዘይተዓወተ ደኣ መን ክዕወት? ንሓፋሽ እንዲና ንሰርሕ። ሳልኡ ድማ እየ ኣነ ሰርቫይቭ ገይረ። ዋላ ካብ ዝወደቕክዎ ዘተስኣኒ ንሱ እዩ። ንኽቕጽል ዝገበረኒ ንሱ እዩ። ቀደም እኮ ፒሮ ምገደፍክዋ። እቲ እምባ ዓቕሊ ሓንሳብ እንተፈሪሱ፣ እቲ ዘይትንከፍ ታሪኽ እንተተዳህሲሱ፣ እቲ ዘኾልስ ህዝቢ እንተተነኺሱ፣ እቲ ናይ ደም መስመር እንተተጣሒሱ፣ ንህሉ ጥራይ ኢና ኣብ ዘለና ኣሊና፣ ከም ጒላ ፍልሖ ንሓድር ቦቒልና፣ ካብ ውሽጥን ግዳምን ንፈስስ ናብ ሪምና። ሓለንጊ ሰውራ ነውጽኦ ነጊፍና፣ ሽዑ ጥባሕ ጥባሕ ንገብረሉ ገጽና። ቀደም እንዳ ሻሂ ክንኣቱ ምሽ ንፈርሕ ነይርና። ወዲ ገዛውትና እንድዩ እዚ ከይርእየኒ ትብል። እንታይ ዶ ክገብረና እዩ? ግን በዚ ዓይነት ኮሚኒቲ ኢና ዓቢና። እዚ ሓፋሽ እዚ ድማ እዩ ተደጋጋሚ ዛዚመየ ኢሉ ኣብቲ ጫፍ ክበጽሕ ከሎ ኣብኡ ገለ ዝጸንሖ ዘሎ ነዚ ሓፋሽ እዚ። ስለዚ ሓንጊሩ ንዘደየበና፣ ጠፍጢፉ ንዝሰርሐና ሓፋሽ፣ ንዕኡ ደይሰራሕኩሉ ደኣ ንመን ክሰርሕ? ወረ ዓወት ንሓፋሽ ኢለ ምጀመርክዎ ግጥምታተይ፣ ዋላ ድርሰታተይ፣ ዋላ ጽሑፋተይ፣ ከም በስመኣምን ከም ብስሚላህን። ንኽልቴና ተተኣሳሰርኮ ዓወት ንሓፋሽ ኢልና መኣዲ እንተንበልዕ። ሕራይ፣ ንሕና እኮ ዓወት ንሓፋሽ ኢልና መርዓ ንውዕል፣ ዓወት ንሓፋሽ ኢልና ወረ ውራያትና ዓወት ንሓፋሽ ኢልና ክንጅምሮ ግባኣና። ግጥምታትና፣ ጽሑፋትና ዓወት ንሓፋሽ ኢልና ክንጅምሮ ግባኣና። ንምንታይ መስለካ? ኩሉ እንትናና ንሓፋሽ እዩ። ከምዚ ዝበልኩኻ ዓንተወይ፣ ሰራዊትና እኮ ካብ ሓፋሽ እዩ ወፂኡ። ሓፋሽ ኣይኮነን ካብ ሰራዊት ወፂኡ። ራይ፣ እዚ ዕርዲ ሓፂን ኮይኑ ደሎ ጩሩ ዘይሕልፍ ገይርዎ ደሎ ዶባት እኮ ሓፋሽ እኮ እዩ። ነዚ ዓወት ንሓፋሽ ደይበልካሉ ንመን ዓወት ንሓፋሽ ትብል? ጽቡቕ ኣወሊኖ። ሕጂ ናብቲ ጥበባዊ ነገር ክንከይድ። መጀመርታ ንምንታይ ኢኻ ትገጥም? እንታይ ክገብሩ ኢኻ ትስንድዎም ግጥምታትካ? እንታይ ይገብሩ ኣለዉ ኢልካ ትሓስብ? ኣብ ኩሉ ዓለም ኣለዉ ግጥምታትካ። እዞም ኩሎም እንታይ ክገብሩ ኢኻ ትሰዶም? እዚ ኩሉ ክትሓተኒ ዝወዓልካ ዝገበሩ እኮ እሶም እዮም። እቶም ዝጻረፉ ዝበልካዮም እኮ፣ እቶም ዝኸድዎም እኮ እዮም። እዚ ኩሉ ክንዛረበሉ ዝወዓልና ዝገብሩ እሶም እዮም። 19,000 ዲስላይክ ኣንቢበልካ እንዳ ዓንተወይ፣ 20,000። መን ድዮም ከምኡ ንኽትፍንዎም ከለኻ ሲ ኪድረብሹ ዲኻ ትብሎም? እወ። ኣቆዝሙ ዲኻ ትብሎም? ኖ። ናፍቖት ኣውፅኡ እወ፣ ዲኻ ትብሎም? በብዓይነቱ እዩ፣ እንታይ ኢኻ ትብሎም? ተልእኾኦም ኣለዎም እንታይ ኩሎም። ትብሎም? ቻው ክትብሎም ከለኻ ሲ? ነናቶም ተልእኾ ኣለዎም። ሕጂ ክትልእኾም ከለኻ ሲ ነናቶም ልኡኽ ሂብካ ኢኻ ትሰዶም። እንታይ ይመስለካ ጽሑፋተይ ሕጂ ንኣብነት እዚ ኣጆኻ ኣብ እዋን ኮሮና ዝተሰርሐ እዩ። እቲ ህዝቢ ስለዚ ነቲ ስራሕ ኣጸናኒዕ ኢለ እየ ሰዲደዮ ማለት እዩ። ነቲ ዕረቕ ኢለ እየ ሰዲደዮ። ነዚ ተቓለስ ኢለ እየ ሰዲደዮ። ሓመድ ድበዕ ስለ ዝብል ዘሎ። ነቲ ገዲም ወለዶይ ንገር ኢለ እየ ሰዲደዮ። ንሕና ታሪኽና እኩብ እዩ ድሕሬና ዝመጸ። ንሕና ናይ ዘበነ ራእስታት እዋናት ጀጋኑ ኣለዉና። ድሕሪኡ ናብ ሓረካ ንመጽእ፣ ሽዑ ናብ ጀብሃ ንመጽእ፣ ሽዑ ናብ ሻዕብያ ንመጽእ እናበለስ ናይ ገድልን ጅግንነትን ሓርበኝነትን እዩ ኣማጻእና፣ ኣሰራሕና። ክንስራሕ ከለናስ መሪጽና ኣቲናዮ ገለ ደይኮነ ተጠፍጢፍና ዝተሰራሕናሉስ ታሪኽ ሓርበኝነት እዩ። ኣማጻእና እየ ዝብለካ ዘለኹ። ሕጂ ናይ ምጽወታ ነገር ኣብ ኤርትራ የለን። ከመይ ማለት እየ? ባዕዲ ዝሃበና ሃይማኖት፣ ጸላኢ ዝሃበና ገለ ዝብሉስ የብልናን ንዓና። ናትና እዩ ኩሉ። ኣሰራርሓና እንታይ ይመስለካ ሕጂ? ቃልሲ እዩ መብዛሕትኡ። ኖ፣ ንቱርኪ ከተውፅእ፣ ንእንግሊዝ ከውፅኡ፣ ንጥልያን ከውፅኡ ድብሉ ናይ ሓርበኛታት እኩባት ኢና ንሕና። ሕጂ ኣብ ገዲም ወለዶይ ኣርባዕቲኡ ምዕራፋት ዝሓለፍናዮ ኤርትራ ዝብል ሓረካ፣ ጀብሃ፣ ሻዕብያ፣ ዋርሳይ እዮም ኣቑሞሞ ነቲ ሕብርታት ባንዴራ ኸ ኣርባዕተ እዩ። ስለዚ ነዞም ሕብርታት ወኪለ፣ ነተን ቃላት ወኪለ፣ እዚኦም እዮም ሰሪሖማ። በዚ ኢና ንስራሕ ንቐውም ንሕና ንምባል ዝለኣኽክዎ እዩ። ገዲም ወለዶይ ርእስን ርእሲ ኩሉን ፊደል ራ ሃዲኑ ኣርባዕተ ዘእከለን ሕብሪ ባንዴርኡን ስም ሃገሩን ናብ ሓደ ኣልጊብወን ፊደላት ኤርትራ መዛዘም ገይሩለን። ከምዚ እዩ ኪዳንና ወለዶይን ኤርትራን። ኤርትራ። ጽቡቕ ሌላ ዓዲል እዩ፣ ክከራፈስ ድኸደ እዩ፣ እዚ ርዱእ ነገር እዩ። ምኽንያቱ ንዓይሲ ክጉርጉሩኒ ይፍትኑ። እንታይ ይመስለካ? ኣሞይሲ ኣብ ኣሜሪካ ኣላ፣ ከይዶማ ብዛዕባይ ክሓትዋ። ገለ ከይህልወኒ እኮ እዩ ኣብቲ ታሕቲ ገለ ምሻሎ እንዳ ኣቦይ፣ እንዳ ኣደይ፣ እንዳ መን እየ፣ ካበይ እየ መፅየ፣ ገለ ክረኽቡለይ ካብቶም ተባራዒ ክገብርዎ ማለት እዩ። ርዲእካ? ነዚኣቶም እየ ጽቡቕ ሌላ ኢለ። ግልጽልጽ ዝበለ መንነተይ ዝነግር ስራሕ እዩ። ኣነ መን ምዃነይ። ንምንታይ ይደኽሙ ኣነ ደይነግሮ። በቲ ሓደ ኸዓ ኣሕልየሎም እየ። ስለዚ ንኸምኡ ኸዓ ዝለኣኽ ስራሕ ኣለኒ። ምሒሉ ዘይጠልም፣ ዝበሎ ዝደግም፣ ኤርትራዊ በሃል ንገሮም ኣጥዒኻ። ጽቡቕ ሌላ ኣምሳኻ። ከምቲ ኩልና ክንጽሕፍ ኔጋቲቭ ድመጸና ዘሎ፣ ኩልና ክንጽሕፍ ኤርትራውያን ኣደበልና ድሕሪ ጽሒፍናስ ይመጽእ፣ ኖ ሓሲኻ፣ ኖ ህግደፍ፣ ኖ ከምዚ፣ ኖ ተቃዋማይ፣ ኖ ደጋፋይ ድብሉ ምሽ መጹና ኣለዉ። ንሕና ኸ ኩልና ኮይንናስ ደጋፋይ ተቃዋማይ ኣይትበል ኣታ ሎቕማጽ። ሕራይ ንሕና ኤርትራውያን እዩ ሽምና ኣታ ሓሳዊ ደይንብሎ። ከምኡ ደይጽሕፍ ኣርቲስትና ኣበይ ኣሎ? ከምኡ ኢሉ ዘይደርፍ ኣበይ ኣሎ ደራፋይና? ኣረመይ ፍሽኽታኻ ጹራ ሰማይ ኮይኑ፣ ሃረመይ ዕውር ዘመን ምስ ተኸፍተ ዓይኑ። ስለዚ ኤማ ሓወይ፣ ሕጂ እንታይ ይመስለካ? ኩልና፣ ኩሉ ማለት እዩ፣ ኩሉ ኣርቲስት፣ ኩሉ ኣብ ኩሉ ዓውዲ ዘሎ ኣርቲስት፣ ኣብ ግጥሙ፣ ኣብ ዜምኡ፣ ኣብ ተዋስኡ፣ ኩሉ ሕጂ ክዛረብ ኣለዎ። ኣማኑኤል ተወዲኡ እዩ እቲ ናይ ጸገም እዋን። ሕራይ ሃገረይ ምባል ግን ሓጢኣት ኮይኑ ይፈልጥን እዩ። ሃገር ምባል፣ ሃገርና ከም ደይ ንብል፣ ሃገረይ እንተኢሉ ሓደ ብቁል እንተኢሉ፣ እዚ ህግደፍ ተቃዋማይ እዩ፣ እዚ ከምዚ፣ ሃገረ ከም ደይ ንብል ክገብሩና ኣለዎም። እዚ ስርሖም እዩ። ከም ንብል ክንገብር ከ ኣለና፣ እዚ ስራሕና እዩ። ሕጂ ድማ እዩ እዋኑ። ብሓደ ኮይንና ነቲ ንፈልጦ እኮ ኢና ኣማኑኤል። እቲ ሽግር ዘሎ እንታይ ይመስለካ? ኣብቲ ሚድያ ወፂኦም ንፈልጠኩም ኢና ኢሎም ብኣና መደብ ዝሰርሑ። እንድሕር ዝፈልጡና ኮይኖም ከም ንፈልጦም ዘይፈልጡ ምዃኖም ከዓ ገርመና ኣነ። እዚ ከዓ ንዓይ ብጣዕሚ ገርመኒ ነው። ስነ ኣእምራዊ ኲናት እንድዩ እዚ ናይ ክስታይ። ኣብ ይኣክል እውን ዓረር ወዲኡ ኣሎ፣ ኲናት ስነ ኣእምሮ ትብል ሓረግ ኣላትካ። ንባዕልኻ እውን ኲናት ስነ ኣእምሮ ትፃወት ኢኻ ዘለኻ። ዓረራትካ ከይውድኡ ዶ ኾን? ኣይውድኡን እዮም። ህዝበይ እንድዩ ካዝናይ ድመልአለይ። ነግረካ እኮ ኣለኹ። ዓወት ንሓፋሽ ኢለ እንድሕር ጀሚረ እኮ ኣነ ተቓላሳይ ናቱ እየ። ኣነ ነዚኣ ደይመለስኩስ ንመኣስ ክጽሕፍ ኢለ ፒሮ ዓጥቕ። ስጋዕ እታ መጨረሻ ሃገረይ ዝጸወዐትኒ ኸኣ ክሰርሕ። ረብሓ ኺኖ ሓጹር ደርቢ። Eda Eritrea medan anno dena si bakata kasoma si aftat keite maida no tamannan kin kak danno ke ankata buwai laweta wa ternganna sona wai kosi mo ana falina si bakata kasoma si aftat keite tamannan kin aninaki abana falin falwa nai takno awal sit isana gos musanena bubiye minekena face mankin kibin kisana gos musanena anda fasha ide abu akshaki dimakin dimata anda lawanana dunisina gos musano ay anda kilaka sona bsi wana bunu dimala saniwa agasala laga kotike ya udumal kinike agariyas kotike ya udumal kinike wana aksham sabtasi anda fasha sugasi Eritrea agasena lego simasana anda fasha kisina goske wana bu unusi aftatu dumala nasona nagoshke ide wana kin aniski gasuma tama koksima tanfede sikilili kima falo wena fale eksham sabtasi tanfedo aye dimala unisi unifal gosin falo aye kubin kokki anatanin kokki gamunana kosima un kokala kosanana sana kogosham sabtasi tanfedo aye dimala kosimoa sanki lawanki kofaliki odarmaki otekena kogoshike wana bu nankin anisinai tagno oksime tanfede kshana nankin isa lagal koksime koske alle koksime koske Nama deetaama kuksaas gomme kusimsabtaasi. Inna mindiyena sika kumiki, okumi kaninki ganki, ofalina, wai wasananasi, kogoshkina mwa, aba urfan algo simlawe toa, derngananasi, kogoshke, wana bu dennanki aninaki, idona aniyotte na falina alksha, na itaguna tama, kusimksha, na itaguna. እወ፣ ንኣወል ሕጂ ኣነ ብክልተ ጫፋት ምገለጽክዎ ነይረ። እቲ ሓደ ጫፍ ናይቲ ስርሓቱ ኣብ ስነ ጥበብ፣ ኣብቲ ፊልም ዝረኣናዮ ማለት እዩ። ኣብዚ ሕጂ እዋን ድማ ኣብ ግጥምታት ዝሰርሖም ዘለዉ ስርሓት ምስ ንሪኦም እንታይ ዝሓዙ እዮም እንድሕር ኢልናዮም፣ ሓደ ሃገራውነት ኣብ ምኹስኳስ፣ ካልኣይ ነገር ድማ ናይ ጸላኢ ኣካይዳ ኣብ ምግላጽ፣ ሳልሳይ ድማ ነቲ ከባቢ ኣንቢብካ ብግጥሚ ጌርካ ምቕራብ ማለት፣ ሕጂ ንኣብነት እቲ ግጥሚ እንድሕር ርኢናዮሲ ንገዛእ ርእሱ እንታይ እንታይ ሒዙ ወይ ከዓ እንታይ እንታይ ዓይነት ትሕዝቶ እዩ ሒዙ ዝኸይድ ኢልና እንድሕር ንገልጽ ኣለና ኮይና፣ ነቲ ኣብ ከባቢና ዘሎ፣ ኣብ ዓለምና ዘሎ፣ ኣብ ዝኾነ እሱ ዝገጥሞ ናይ ምንባብ፣ ነቲ ሲቹዌሽን የንብቦ፣ ነቲ ኢንቫይሮንመንት የንብቦ። ድሕሪኡ ድማ ብኣዛናይ፣ ካልኣይ ነገር ድማ ክትሰምዖ እንከለኻ እቲ ናቱ ናሬሽን፣ እቲ ናቱ ኣካይዳ፣ እቲ ግጥምታት፣ ጽባቐታት እሱ የብለካ። ሕጂ ሓደ ዓይነት ስታይል ሒዙ ዝኸይድ ስለ ዘሎ ብጣዕሚ ኣነ ካብቶም ኣብ ሃገርና ዘለዉ ገጠምቲ ካብ ልቢ የድንቖ ማለት እየ። ሕጂ ከመይ ይመስለካ ኣነ ምገለጽኮ፣ እቲ ክትሰምዖ ከለኻ ዝተፈላለየ ዓይነት ስምዒታት ኣብ ነፍስኻ ይስምዓካ። ኣብ ሓደ እዋን ሕንቕንቕ ትብል፣ ደሓር ከኣ የዘናግዐካ፣ ኣብ ገለ ከኣ ይወስደካ፣ ይመልሰካ። ሕጂ እቶም ግጥምታት እቲ ኣተናትንኦም ድሕሪ ርኢኻዮም፣ ኣብ ገለ እዋን ትነብዐሉ ኣሎ፣ ኣብ ገለ እዋን ትሕጎሰሉ ኣሎ፣ ኣብ ገለ እዋን ፍሽኽ ትብለሉ ኣሎ። ከምዚ ሶሊድ ኣይኮነን፣ ይሕዙኻ፣ ይፍንዉኻ። ስለዚ ከምዚ ኣይትመኖን ኢኻ፣ ደጋጊምካ ኢኻ ትሰምዖ። ግጥሚ ሓንሳብ ምስ ሰማዕካዮስ ኣይተብሎን ኢኻ። ሕጂ ኣቲ ኣካይዳ ኣቲ ናቱ ማለት እዩ። ንሃገር ዝምልከት ናይ ሰማእታት ኣሎ፣ ኣብቲ ሃገራውነት፣ ናይ ጅግንነት ኣሎ፣ በደላት ናይ ህዝብታት ኣሎ፣ ግፍዕታት ናይ ጸላእቲ ኣሎ። ሕጂ ኣብ ገለ ክትሕጎስ ትጸንሕ፣ ኣብ ገለ ድማ ትሓዝን፣ ኣብ ገለ ትነብዕ፣ ኣብ ገለ ድማ ትሕጎስ። ስለዚ ተፈራረቕቲ እዮም። ከምቲ ኣቐዲመ ዝበልኩኻ ድማ ናሽናሊዝም ወይ ከዓ ሃገራውነት ኣብ ምኹስኳስ፣ ቅስሚ ጸላኢ ኣብ ምግላጽ ድማ ዓብዪ ተራ ዝጻወቱ ግጥምታት እዮም። እወ፣ ማለት ሕጂ ከምቲ ፈላስፋታት ዝብልዎ ግጥሚ ግኒ እዩ ወይ ከዓ ሚዝ እዩ፣ ምስ ሓደ መንፈስ ምርኻብ እዩ። እምበር ዝኾነ ኣነ ሕጂ ግጠም ኢልካ ንክገጥም ኣይክእልን እየ። ግን ኣሎ መጸካ ክመጽእ ከሎ ትገጥሞ። ግን ነቲ ግጥምስ ከመይ ጌርካ ሽዑ ኢኻ እሞ ናብቲ ሪያሊቲ ናብቲ ግራውንድ ትገልጾ? ምኽንያቱ ሕጂ እንድሕር ዝበዝሕ ግጥምታት ናይ ኣወል እንድሕር ርኢናዮም፣ እቶም ግጥምታት ሃገራውነት ዝኹስኩሱ ማእከሎም፣ እቲ ሰንተር ኦፍ ግራቪቲ ናይቲ ግጥሚ ሃገራውነት እዩ። ሃገርካ እንታይ እያ? መን እዩ ጸላኢኻ? እንታይ ተበዲልካ? እንታይ ክትከውን ኣለካ? ዝብሉ ነገራት እንዳበለ እዩ ዝኸይድ። ስለዚ እቲ ፍሉይነት ናቱ ኣብ ከምኡ ኮይኑ ይስምዐና። ሕጂ ኣሎ ሄሮ ኣብ ምፍጣር፣ ዋላ ኣብቲ ፊልምታት እንድሕር ርኢና፣ ዋላ ከም በዓል ወዲ ነገደ ኣብ ኢማጂነርስ ወይ ከዓ ሓሳባውያን ዝኾኑ ካራክተርስ ኣብ ምህናጽ ኣሎ። ንሓደ ሕጂ ክገልጾ ከሎሲ ወይ ዋርሳይ ክብል ከሎስ ይመጹኻ እዮም። ባዕልኻስ ትስእል፣ ኣእምሮኻ ስኢልካ ትኸይድ። ሕጂ ኣብ ከምኡ ኣብ ምባል፣ ካልኣይ ከዓ ሞራል ቢልደር ወይ ከምዚ ኢሜጅ ቢልደር ወይ ኣረኣእያ ዘብል ገጣማይ እዩ ኢለ ምገለጽክዎ ንኣወል። ሃረመይ፣ ሃረመይ፣ ፍሽኽታኻ ጹራ ሰማይ ኮይኑ፣ ሃረመይ፣ ዕዉር ዘመን ምስ ተኸፍተ። ናብቲ ጥበባዊ ወገኖም ንምጻእ። ፍልይ ዝበለ ድምጽን ኣናብባን እዩ ዘለካ። ድምጽኻ ኣይናትካን እዩ ደሓን፣ ተፈጥሮ ዝዓደለካ እዩ። ኣናብባ ኣቐዲምካ ከመይ ጌርካ ከተንብባ ከም ዘለካ ትሬኒንግ ዲኻ ትገብር ወይስ ምስ ካሜራ ምስ ተፋጠጥካ ዝመጸልካ እዩ? ኖ፣ ኖ፣ ትሬኒንግ ኣይትግበርን እያ። ወኒ ንኣብነት ትፍንዎም እሞ ክስዕስዑ ብሓደ ዳስ፣ እቶም ዝስዕስዑ ዘለዉ እቲ ባጓይላ መስርዕ ክሕዙ ደኣ እዩ ደኣ ኣልዮም እምበር ከመይ ኢሎም ክስዕስዑ ከም ዘለዎም ንወኖም ኣይኮነን ዳይሬክት ዝገብሮ። ስለዚ እዚ ወኒ እዩ፣ ኖ? ሕጂ ስኻ ኖ መንኮብካ ትሮፖ ተንቀሳቕሶ ኣለኻ እንድሕር ኢልካዮ ነቲ ዝስዕስዕ ዘሎ ወኑ ኢኻ ትቆጽየሉ እምበር፣ ስለዚ እዚ ንብሎ ድማ ወኒ እዩ። ምሻሎ ኣበይ ትንድር ባዕሉ እሱ እንዳሓረቕካ እንዳወሰደካ ዝኸይድ ኣሎ፣ እንዳወረደካ ዝኸይድ ኣሎ። ስለዚ ልምምድ ኣይገብረሉን እየ። ኦኬ፣ ከምዚ ብክሊፕ ምስናይ ንግጥሚ እውን ዝውቱር ኣይኮነን። ናይ ኣብ ሳዋ ዘንበብካያ ግጥምኻ ብዙሓት በብናቶም ኤዲት ገይሮም ብስእሊ ሰንዮማ ነይሮም። ካብኡ ዲኻ ተበጊስካ ድሕሪኡ ብስእሊ ከተሰንዮም ጀሚርካ? ኖ፣ ኖ፣ ኣይኮነን። እንታይ ይመስለካ ኣማኑኤል? ኣነ ንስኻን ኣብ ዘበነ መምህር ተኽለ ተኸስተ ኢና ንፋለጥ። ክንዝክሮ ከዓ ኣንፍና መምህር ተኽለ ተኸስተ። እወ፣ ሕጂ ሽዑ እዋንሲ ሰባት እንታይ ክመስሎም ይኽእል እዩ ማለት እየ። ከምዚ ኣብ ግጥሚ ሕጂ ዝተወለድና፣ ማለት ሕጂ ዝመጻእና በዚ ሞኖሎግ ብገለ ዝመጻእና ክመስሎ፣ ናይ ጽሑፍ ግጥምታትካ ኣብ ዓምደይ ጥራሕ ብዙሕ ኣውፅኤ ኣለኹ ኣነ። እወ፣ ስነ ጥበብ ሒዘ ኣለኹ ጋዜጣ። ከምዚ ምቅብባል እውን ኣነን ተኽሊት ሰሎሙንን ኣነናያ ዘርኣይን ገለ ገና እዚ ጭሕሚ ከየብቆልኩ ኣሎ ህልወኩም እዩ ፉቴጅ ከማን ኣብ ባፅዕ ገለ ሓንቲ ርእየ ነይረ ንእሽተይ ከለኹ ገለ ሕጂ ነይሩ እዩ። እወ፣ በዛ ናይ ሳዋ ዘበልካያስ ሸዓ ዝበረቕካ ዝመስሎም ኣለዉ። እወ፣ ከምኡ ክመስሎም፣ ሓደ እውን ከምኡ ኢሉ ክልፍልፍ ርእየ ነይረ፣ ከምዚ ኢሉ ምስ መፀ ገለ ድብል። ሕጂ እንታይ እዩ፣ ኣብ ሳዋ ምስ ከድና እቲ ህዝቢ ዝተቐባበለሉ ንኹልና እውን ኣብ ገለ ደእተወና እቲ ዝነበረ ምርኢት እዩ። ኣብዚ ግዜ ኩርሲ ረሓቐለይ ሽዱዱድ ናይ ስልጣን ጃላነት ናይ ኣህዛብ እናኸተለ እዋን ጥይት ፊስካ ኮይኑ ናይ ጥፍኣት ማራቶን ንምዕራብ ዕዳጋ ንኣፍሪቃ እቶን ብጠለብ እናተጸርበ ጭማራን ጋሌዶን መሰንገል እናተነጸለ ብደንበን ደረትን ብደም እናተነድቃ ከተማን ገጠርን ኣባኻ ክበጽሕ ግን ርእሱ ድኒኑ ሰይጣን። ዴኻን እሱ ስእሊ ጌርካ ኤዲት ጌርካ ገለ ድላይካ ዓይነት ኣንግል ክትብሎ ደተባብዕ እዩ ነይሩ። ሃፍታም ስለ ዝነበረ እቲ ኣሳእል እዮም ከምኡ ገይሮም ዝኾኑ። ብዘይ ብኡ ከዓ ኤርትራዊ እቲ ደጋፊ ናይ ጥበባተይ ቴንኪው ድብሎ በዚ መገዲ እሱ ከዓ ብዘቐምጠኒ እዩ ዝጠፍኦ። ሓንሳእ ምስ ኣንበሳ፣ ሓንሳእ ምስ ገለ ናትካ ካራክተሩ ስለ ዝኾንካ ማለት እየ። እቲ ናይ ሳዋ ሕጂ እቲ ሃፍቲ እዩ ከምኡ ንክኸውን ገይርዎ፣ እቲ ናይ ስእሊ ሃፍቲ ማለት እየ። እቲ ሰራዊትና ከዓ ሽዑ ኢና እቲ ታንክታቱን ገለ መሊኡን ከዓ ንምርኢት ዝቐረበ ከዓ ሽዑ እዩ፣ ፈለማዩ እዩ። ዓይኒ መብፅዓ ኣሚኑ ዓይኑ ዘየንቁር ሃገሩ ቆፍኡ ጸግኡ ዝብርብር መዓር ኣለዎ ፍር መዓር የለን ወፍር ማይ ዛ ቅድስቲ መሬት ከምኡ እዩ ዝገብር። እምበር ቅድሚኡ ክሊፕ ናይ ምግባሩ ካብ ምንታይ እዩ ዝነቅል መስለካ? ንሕና ናብቲ ግጥሚ ክንመጽእ ከለና ሲ ሃንደበት ኣይኮናን መጺእና። ንበዓል መምህር ተኽለ ተኸስተ ግጥምና እንዳ ኣርኣና፣ ናቶም እንዳ ረኣና፣ ንዓይ ደይ ርስዖ ሲርጋ ኣለም ፍስሃ ግጥምታት ኣኪባ ተጽንሓለይ ነይራ። መጽእ እዘን ሓጸርቲ ኬፍ ዘለዎን ፎቶ መዓት እየ ነይረ ናታ ግጥምታት ከዓ። ከይደ ካብኣ ወስደን ኣኪበ። ኣብ መድረኽ ከዓ ሞኖሎግ ከዓ ነዊሕ ሓርበኛ ይነብር እንዲ ክፈትዋ መዓት እየ ነይረ። ምቅብባል እዩ ዝመስለኒ ነይሩ። ንእሽተይ ከለኹ እየ ዝብለካ ኣለኹ። እንዳዓበኹ፣ እንዳዓበኹ ክመጽእ ከለኹ እዩ እዚ ናይ በዓል መምህር ተኽለ ተኸስተ፣ ናይ በዓል ይርጋ ኣለም ፍስሃ፣ ናይ በዓል መለስ ንጉሰ፣ ናይ በዓል ኣማኑኤል በርሀ ድብሉ ከዓኒ ዝሰርዑኻ ግጥምታት ከዓ ጸንሑኻ እንዳዓበኻ ክትከይድ ከለኻ ኬፍ ዘለዎም ማለት ሲ ነቲ ግጥሚ ክጽሕፍዎ ከለዉስ ድፈልጥዎ ፈሊጦሞ ዝጽሕፍዎ። ሕራይ እቲ ሰብ መኣስ ኣቓልቦ ክገብረሉ ጀሚሩ ነዚ እንተልካ ግን ንምንታይ እዩ እንተልካ ግን ናይ መኸተ እንዳኾነ ምስ ከደ እዩ። እዚ እንታይ ኮይኑ መስለካ እቲ ግዜ ከዓ ከምኡ ገይሩ ኩልና ናብ ከምቲ ኣንቲ ወይ ድበልኩኻ ኩልና ክንከትት፣ ኩልና ክንዕስከር ግዜ ዓዲሙና። እቲ ዓዛባይና ድማ ንኸስተብህለሉ ግዜ ዓዲምዎ። መኸተ ኢልካ ከዓ ሕጂ ንድሕሪት መሊስካ ኣብተን ጥበብ ጥራሕ ከተኩር ሓሲበ። ግልፂ ክኾነሉ ንብዙሕ ሰብ። እወ። ውልቃዊ ትንታነኻ ድዩ ወላ ፖለቲከኛታት ኣማኸርቲ ኣለውኻ? ኣማእዘንቲ ማለት እየ። እወ። ሕጂ ማእዘንቲ፣ ማእዘንቲ ዳ ኣለውኒ። ኦፍ ኮርስ፣ ሓዊ ሓዊ ድጨንው እምበር። ውልቃዊ ንባበይ ኣብ ብዙሕ ስራሕተይ ኣሎ፣ ኦፍ ኮርስ። ከምዚ ዝበልኩኻ ግን ስምዒት የህውትቶ እዩ ንወዲ ሰብ። ፖለቲካ ከዓ ተኣፋፊ እዩ። ሓደ ሓደ ከምዚ ቁሩብ ኪድ ዝብሉ ነገራት እንድሕር ኣለዉ፣ ሕጂ ኣማኻሪ ይደልየሉ ባዕለይ ከም ኣወል ስዒድ። ኖት እቲ ኣማኻሪየይ ዝበሃል ዘሎ፣ ናይ ፖለቲካ ኣማኻሪ ዝበሃል ዘሎስ ፀዊዕኒ ደይኮንኩ ወይ ሕጊ ኮይኑ ደይኮንኩ ድኾዶስ ባዕለይ ንዓይ ክሕሸኒ ተኣፋፍነቱ ርኤ ማለት እየ። ይመፅእ፣ ናባኻ መፅእ። ሕጂ ኣማኑኤል በርሀ ብስነ ስርዓት ኣብ ግጥምታተይ ዓብዪ ተራ ኣለካ። ኖ፣ ሕጂ መድረኽ ረኺብና ወይ ንኣፈጨለነት ደይኮነስ ክሬዲት እውን ኣሎ ኣብ ኩሉ ስራሓት። ሕጂ ኣማኑኤል በርሀ ክትሪኦ ከለኻ ብምንታይ ከም ትሪኦ ትፈልጥ ኢኻ፣ በየናይ ዓይኒ ከም ትሪኦ። ሕጂ ኣነ ክፅሕፍ ከለኹ ሓደ ሓደ ግዜ ከምዚ ዝበልካዮ ዓንተ ወይ ቆለጭ ድብለኒ ነግሕታት ኣሎ። ሽዑ ትፅሕፍ፣ ኖ? ሽዑ ኣማኑኤል በርሀ ኣወል እዚኣስ ቁሩብ ናብ ስምዒት ኣትያ፣ እዚኣ ፀርፊ ተመሲላ ድብል። ኣብቲ ካልእ ቦታ ከዓ እዞም ዝበልካዮም ናይ ፖለቲካ ክኢላታት በዓል ሚካኤል ሓጎስ ነይሮም ንኣብነት፣ ወፃኢ ጉዳያት፣ ሕጂ ሚካኤል ሕጂ ኣለዉ ከዓ ብዙሓት ኣለዉ። ኣብዚ ስሞም ዘይጥቀስ ኣለዉ። ንሳቶም ከዓኒ እቲ ተኣፋፍነቱ፣ ፅቡቕ ነገሩ ናትና ክነግረካ ሕጂ ንሓደ ሰብ ጥዑይ ገይረ ከፍርሶ ዝኽእል ፅሑፍ ፅሒፈ ከለኹ ሕደጋ ብሎኒ። ኣብ ደረጅኡ ትወርድ። ኖ፣ ኔ በላ። ተኸይፈኒ እያ። ሽዑ ትሓርቕ ኢኻ። ተረዲእካ? ምኽንያቱ ኖ፣ እዚ ዓራት ክሕዝ ኣነ ተኸራሺመ እንድዩ ፅሒፉ ዘሎ፣ ኣነ ከዓ ኣይገድፎን እየ ክምልሰሉ ኣለኒ ኢልካ ሓንቲ ነግሒ ወላ ኣሽሙር ሕሰባ። ትፅሕፋ እሞ ንምንታይ ኣብ ደረጅኡ ትወርድ? ግደፋ ብሎኻ። እዚ ከዓ እቲ ፅቡቕ ነገሩ ማለት እዩ። ኣብ ሓደ ድወረደ ኣንተ ነገር። እውን ኣነ ንወያነ ክሳብ ክንድኡ ቆላሕታ ሂብካ ክትደጋግሞም የድሊ ዶ ኢለካ ነይረ፣ ደሓን መሊስካለይ። እሶም ዳ ፍረግ ስለ ዝኾኑ ኢና። ደሓን። እዚ ግን እዞም ኣማኸርቲ ንብሎም ዘለና ግን ወላ ሓላፍ መገዲ ክኸውን ይኽእል እዩ እኮ። ባይ ዘ ወይ ክነግረካ፣ ኣብ ከተማ ኣስመራ፣ ኣብ ዝኾነ ናይ ኤርትራ ቦታ ወፂኻ ግጥምታተይ ሕተቶም። ሰባት እንታይ ጀሚሮም መስለካ? ብፍላይ ካብ ዝሓለፈ 2 ዓመታት ገለ መለ ኸውን፣ ዓመት ገለ፣ ሰብ እንታይ ጀሚሩ መስለካ? ድውሉለይ፣ ቴሌፎነይ ካብ ገለ ምፅዎ፣ ካብ ደገ ድውሉለይ፣ ካብ ውሽጢ ሃገር ድውሉ፣ ካብ በረኻ፣ ካብ ድፋዓት፣ ካብ ድው ኢሎም፣ ኣወል፣ እዛ ከምዚኣ ፅሒፍካያ ዘለኻ፣ ናይ ኩስቶ ከምዚ ዕለት ክንድዚ፣ ወርሒ ክንድዚ፣ ኣብ ከምዚ ከለና፣ ኣብ ከም ድሀፍትምዎ ሰነዳት፣ መእረምታታት፣ ነቐፌታታት፣ ክውሰኽ ዘለዎ ነገራት ክህቡኒ ጀሚሮም እዮም። ፊድ ክገብረኒ ጀሚሩ ህዝበይ፣ ከምቲ ድበልኩኻ ምምላእ ካዝና እዩ እዚ ንባዕሉ። ንባዕሉ እዚ ፉቴጅ ካበይ ኢኻ ተምፅኦ? ተራእዩ ዘይፈልጥ ቪድዮታት፣ ስእልታት ካበይ ኢኻ ትእክቦ? ነግረካ እኮ ኣለኹ። እቲ ሰብ እናተቐበሎ ምስ ከደ ነቲ ስራሕ ከህፍትመኒ ጀሚሩ ንዓይ። ህዝበይ እየ ድብለካ ዘለኹ። ግደፎ ሕጂ ኦፊሳት፣ መንግስታዊ ትካላት ገለ ዘይኮነ እየ ድብለካ ኣለኹ። ባዕሉ ህዝቢ ይድውለልካ ኣወል ብዕለት ኩስቶ እኮ ወዲ ኩስቶ እዩ። ፉቴጅ ደሎ ምሳይ ክነግረካ ኣይክእልን። ሕጂ እንታይ እምግበካ ሰብ? ከይትጉድዖ እዩ ድምግበካ ህዝብና ሕጂ። ርዲኻኒ? እወ፣ እሞ ከይትጉድዖ እኮ እዩ ክተድምዕ ኢኻ። ንስኻ ሕጂ እንድሕር ኣሰዊዱካ፣ ሰቒሉና እዩ ድኸይድ። ህዝብና ኩሉ ሻዕ ምስ መሓውርና ከለና እዩ ድሓዝለና። ኣነ ከምዚ ህዝቢ ዝርኢ ኣይፈልጥን እየ። ከለና መሓውርስ ሓዚሉና ኸይዱ። ርዲእካ ኣሎ? ያ ንዓይ ክነግረካ ኣማኑኤል በርሀ፣ ተጠንቀቕ ኣታ ቆልዓ ኢላትና ሓንቲ ሰበይቲ መገዲ ረኺባ ገለ ከይገብሩለይ። ኣብዚ ግንባራት ግደፎ ክነግረካ ኣይክእልን እየ። ኣነ ከምዚ ገለ ነገር ሓምኪላትኒ ዝወድቕ እዩ ዝመስሎ። ብመንፅሩ ብግልባጡ ከዓ ናይትዮም ከዓ ክነግረካ። ተረዲእካ? ጥዒምዎ ኢሎም ፅሑፍ። ነዚኦም ስሚ በሊዖም ጋሕ በሉ ኢልካ እንድሕር ፅሒፍካ ሽዑ ለባም ከዓ እንታይ ይብለካ? ኖ ኣወል ደሓን፣ ኣብ ደረጅኦም ትወርድ ኣለኻ ብለካ። እዚ እዩ ሕጂ እቲ ምስራዕ ማለት እዩ። ወይ ኣማኸርቲ ወይ ኣረምቲ ንብሎም። ከመ ርእስኸ ሓላፍነት ብዘሎ ውልቀ ሰብ ይኹን ወይ ብገለ መንግስታዊ ትካል ብዛዕባ ከምዚ ጸሓፍ ተባሂልካ ኣርእስቲ ተዋሂብካ ኣይትፈልጥን ኢኻ? ኣስኽ ኸድራት ትትሓረር መንግድ ላነይ ንትገሴ። في البداية أشكركم لإعطائي هذه الفرصة علشان أتكلم عن المبدع أول سعيد في الأعمال اللي قدمها للمجتمع وللشعب الإريتري. أول سعيد قدم يعني أشعار جميلة وعندها مضمون اجتماعي وسياسي وتاريخي، وتعتبر، يعني من الشباب، يعتبر هو من الشباب الورثوا لتاريخ الثورة الإريترية ونضالات الشعب الإريتري. فعلا، في الفترة دي قدم أعمال جيدة، يعني عن الوطنية والوطن، ورسالته كانت واضحة، وعمل إبداعي جميل وشغل ممتاز. وللشباب اللي موجود رسالة هي، ويعتبر أنه هو برضو قدم رسالته عشان هو ورث من الجيل اللي قبله، وهسي قاعد يقدم للشباب الرسالة الوطنية والتاريخية وتعريف عن الوطن والشعر بصفة عامة. وأنا أقول في النهاية الود ده مبدع هو، وإن شاء الله يبدع لنا أكتر وأكتر، ونحن مع بعض، وكل عام وأنتم بخير. ሃገራውያን ጀጋኑ እዮም፣ ናቶም ስራሕ ዝሰርሕ ኣሎ። ተቕናእካ እዚኣስ ኣነ ክገጥማ ነይርኒ ትብላ ግጥሚ ኣላትካ ዶ ናይ ካልኦት ሰባት? ናይ ጽሑፍ ክኢላታት ከኣ እኮ ክሳተፍዎ እዮም። ተተዋሃብና እግባኣና እዩ፣ ኩሉ ኤርትራዊ ተተዋሃበ። ስጋብ ሎሚ ደይ ዘመርናሎም ጀጋኑ እዮም። ሕጂ ኣይትፈርሕን? ምኽንያቱ ኣይፈርሕን እየ፣ ነጊረካ እኮ እያ። ካብ 18 ዓመት ኣብ ናትና ቮካቢላሪ ፍርሒ ኣይህሉን እዩ። ዘይትነገር ከም ብባእታ ክንደይ ስስዕ ክትብለኒ ኢኻ፣ ምስ ኢለ እንዳ ጠቐስኩ ሱቕ ትብል ስኻ። ሃረመይ ፒራሚድ ሰኒካ፣ ሃረመይ ኩሉም በጠንጮ፣ ሃረመይ ሃረሚ ናትሉ፣ ሃረመይ ፍጡር ብላህጁ፣ ደበና ንበሎስ ዘይበሉ ዶ ኮይኖም?